تلكادو زي كونت حتو انتي تعذيبك عبت تقمتو بيهي وتكلنا ميتم زبرونا يمسكن فتاري نستنفس علينا إرتراوي أيضا للقمم قدم تقاميمو بعثمنا مش تفراري نار فرندن سقاينا خدمدن تقدينا نسل زارستي كفيلنا تاكل التمسواتي عطاز هزبي كمسكن اللو انكازب القديل وانكالو زي قدم سيصمون حدري سورا زدارري زي اللو مسانا نبرو نزل على مسكي سكرو مدبنا كنجمر سلام كلكم تكتاتلتي بيس فيسبوك بيج لما عنتي مصاخم زلنا يعني نتمري تفضلي شمي إذن منقسط أبي زبهل أب حضرات منقسطات أمريكا جزءات مينوسوتا ينبر مساي زلو دما حوي موبا لباسي كاب هاجري كندا كلتنا أبالات EPS-نا لما عنتي بزوجنا زلنا تي تحاتنا حطوتات نمملاسي بزحات بإنباكس تحاتنا بولك تحاتنا فيسبوك وكومنت بمغوار تحاتنا كابا بحدا نمملاس بحدا كوان نمملسلو من دانتهم تحاتنا سبات قلنا بزحات حطوهم كفو سلازغل كمزلنا فيسبوك وتناسي نقول لكم أدرس كنكبر إلنا إنا وتنا سلازي استيل زمسبلنا وندبرها نقدر نحرق اللي كوينو نحن ساعتين لنا وزنا زلنا ندحر جيزي تاريخنا دحراي تليفونات كنقبلينا ندحر كم خوينخا استيل بصحف تاعتنا مو كم زخاوي وزنا ويتعبود كاين نقولكم مالتي كلهم هبس لزلكم نمسكنكم يا حجي افتي حطوتات كاتو كتينا مش مو عندها تملل انا كنملسو كنتنينا اتي حطوتات مالتي تي مبزحتو جيزي قصاري نحطوتو حطو انتاي EPS انتاي عينت بوليتيكاو سرري ويكا انتاي ودب ديو منقصاص ديو برغيساو محبر دي وي grassroots movement دي EPS انتايو زبل قصاري نحطوتو حطو يمو صبو اغاطام خوين خا مو امسانا لها لما عندي كان او خلخاسي تي EPS انتايو طرح كيكونس كم حدا مهر ناي political science مدن تساينساوي ترجم ودب مالت انتاي مالتيو منقصاص مالت انتاي مالتيو مش كله تي زبهالسي حنسا زنبو عرارة لنا أبزلن بتقاومه كافتي ترجم انتاي مخانو جميل كاسشو EPS انتاي عينت منقصاص إيو انت تبلنا انت تقلت لنا رأي إدو عرتي اسمع الله هذا أيوب اسمع الله تسوى قبل صبوا الله إدو ناي هزبي حطهم من الله سوي كأخاب سوات ماتسو من الله سوي كأسخات كايدو قالسي نهزبي من فلات حدا خابتي مسرتاوي نجاري مثلنا نقبونا كايو سلازي كوم سلازونا خا متينا لنا مالتي قدمي نفتي EPS انتاي ودب دي بوليتيكا مقصاص دي جراس وي برغساو محبر دي وي كانا بروفيت دي غلغل زبحال بزح عينت زرب ነገራት አለው ግን ለናቱ ትርጉምን ለናቱ መለክዕታትን አለው ሁሉ ማለት ሕጂ ቅድሚ EPS እዚ ቅድሚ ባልና ግን ዓላማ EPS ወይ ከዓ ራይ EPS ግላጽ አድላይ ነቲ
ድሓር ኢፒኤስ ኣበየናይ ካቴጎሪ ክኣቱ ወይ ከዓ ኣበየናይ ንምውሳን እውን ጥዕመና እዩ ማለት ኢፒኤስ ዓሚ ኣብ ወርሒ 3 ኣብ ፍራንክፈርት ኣብ ጀርመኒ ተመስሪቱ ክምስረት ከሎ ግን ናይ ሰሙን ናይ ሓደ መዓልቲ ናይ ክልተ መዓልቲ ሓሲቡ ሰኢሉ ኣብ ላይቭ ፌስቡክ መፅኡ ንሕና ከምዚና ናይ ዘይኮነሲ ንሰለስተ 4 ዓመት ብዝተፈላለየ ኤርትራውያን ኣብ ዝተፈላለየ ሲምፖዚየማት ኣብ ዝተፈላለየ ኣኼባታት ነዚ ዘሎ ሽግር ኤርትራ ብከመይ ኢና ክንፈትሖ ንኽእል ወይ ከዓ ብከመይ ኢና ክንዋሳእ ንኽእል ናትና ብርክቶ እንታይ ክኸውን ዝብል ብዙሕ ብፅንዓታዊ ምርምር ይኹን ብዙሕ ሓሳባት ብዝተፈላለየ ኤርትራውያን ቀሪቡ ዓሚ ኣብ 2020 ግን እዚ ክኸውን ድሕር ኮይኑ ከም ኣብቲ ፖለቲካ ሃገርና ክንሳተፍን ርኡይ ለውጢ ከነምፅእ ድሕር ኮይና ከም ኩሉ ኤርትራዊ ዜጋ ሓደ ፖለቲካዊ ምንቅስቃስ ከድልየና እዩ ተባሂሉ በቶም ኣብኡ ዝነበርና ተወሲኑ ፒኤስ ፖለቲካዊ ምንቅስቃስ ሽም ሒዙ ወይ ከዓ መልክዕ ሒዙ ተመስሪቱ ማለት እዩ ዕላማ ናይ ኢፒኤስ ካብቲ ሓደ ክልተ ዕላማ እየን ዘለዋ ክሊር ዝኾና ሰብ ክፈልጠን ዘለዎ ቀዳማይ ዕላማ ስርዓት ኣብ ሃገርና ዘለዎ ስርዓት ኢሳያስ ምእላይ ኣምሰይኡ ርጉእን ኣሳታፍን መሰጋገሪ መንግስቲ ምትካል እዩ ሽንተን ዕላማ ናይ ኢፒኤስ ራእይ ናይ ኢፒኤስ ከምቲ ኩሉ ኤርትራዊ ዜጋ ዝደልዮ ወይ ከዓ ከምቲ ኩሉ ኤርትራዊ ዜጋ ዝብህጎ ኣብ ሃገርና ስርዓት ሕጊ ክትከል ስርዓት ሕጊ ዝምእዘዝ መንግስቲ ምትካል እዚ ስርዓት ሕጊ ዝምእዘዝ መንግስቲ ናይ ኩሉ ዜጋታት መሰል ዝሕሉ ፖለቲካዊ ይኹን ማሕበራዊ ይኹን ቁጠባዊ ናፅነት ዝህብ መንግስቲ ምትካል ስለዚ እዚ ካብ ኮነ ዕላማን ራእይ ናይ ኢፒኤስ ኣበየናይ ካቴጎሪ ዳኣቱ ወይ ከዓ ኣበየናይ ሽሚ ወይ ከዓ ትርጉም እዩ ዘለዎ እንድሕር ኢልና ኣብቲ ፖለቲካዊ ምንቅስቃስ ምክንያቱ ቅድሚ ምምስራቱ ወይ ከዓ ቅድሚ ኢፒኤስ ምምስራቱ ዓሚ እቲ ዝካየድ ዝነበረ ህዝቢ ኣብ ምንቃሕ ህዝቢ ዝተፈላለዩ ኣረኣያ ዘለዎ ሓደ ዓይነት ኣረኣያ ኤርትራዊ ኣረኣያ ዘለዎ ኣብ ምምፃእ ዝግበር ዝነበረ ፃዕሪ እሱ ከም ግራስ ሙቭመንት ኮይኑ ይሰርሕ ነይሩ ማለት እዩ ኩሉ ዝግበር ዝነበረ ሲምፖዚየማት ማለት እዩ ውድብ ኣይኮነን ምናልባት ውድብ ፖለቲካዊ ውድብ ኣብዚ ፖለቲካ ኤርትራ ብዝብሕልሻ ብደንበ ተቃውሞሲ ውድብ ክበሃል ዝሰምዕ ኢና ግን ውድብ ናቱ መለክዒታት ኣለዎ ውድብ ክበሃል ከሎ ቤዚካሊ ንስልጣን ዝወዳደር እዩ ስልጣን ዝወዳደር እዩ ክምስረት ከሎ ከዓ ወይ ከዓ ክቀውም ከሎ ከዓ ብሕጊ ናይቲ ሃገር ዝቀውም ምክንያቱ ሕጊ ናይቲ ሃገር ከዓ ቀዋም ዝለዓለ ሕጊ ናይ ሓንቲ ሃገር ቀዋም ወይ ከዓ ኮንስቲቱሽን እጂ ኮንስቲቱሽን ኣብ ዘይብሉ ሃገር ወይ ከዓ ንሕና ብደገ ኮይና ብናይ ሕጊ ናብ ፖለቲካዊ ውድብ ክንከውን ማለት እዩ ምክንያቱ ፖለቲካዊ ውድብ ኮንካ ኣብ ምርጫ ቀሪብካ ህዝቢ ተመሪፅካ ሓላፍነት ስልጣን ተረኪብካ ነቲ ሃገር ትመርሕ ስለዚ ነዚ ሓላፍነት እዚ ንክትስከም ብናይ መለክዕ ወይ ከዓ ብናይ ሕጊ እዩ እቲ ከምኡ ዓይነት ለጅስሜሲ ዝህልወካ ክትብል ትኽእል ኢኻ ግን እቲ ግቡእ ነገራት ተጌርካ ኢኻ ኩሉ ነገራት ከድምዕ ዝኽእል ማለት እዩ ስለዚ ፖለቲካዊ ውድብ እዘን ፖለቲካዊ ውድባት ኢና ዝብላ ቤዚካሊ ፖለቲካ ስልጣን ዝወዳደራ ዘለዋ ማለት እዩ ሕጂ ከምኡ ስለዝኾነ ኢኻ ብደንብ ተቃውሞ ብሓንሳእ ናይ ዘይምስራሕ ተሪኦ ዝረአ ማለት ኩሉ ግዜ ኣብ ውድድር ተሊኻሲ ከመይ ገይረ ስዕር ኣልካ ትሓስብ እምበር እዩ ከመይ ገይረ ነቲ ዕላማይ ወይ ከዓ ነቲ ህዝቢ ዝደልዮ ዕላማ ከተግብሮ ዝብል ካልኣዊ ሕቶ እዩ ዝኸውን ግን ፖለቲካዊ ውድብ ኮንካ እንድሕር በፂኻ እቲ ካባኻ ዝሓሸ ኣረኣያ ዘለዎ ዓቕሚ ዘለዎ ካልእ ፖለቲካዊ ውድብ ንዕኡ ከመይ ጌርካ ተዳኽሞ ኢኻ ትሓስብ ቤዚካሊ ኣብ ኮምፒቲሽን ክትመፅእ ከለካ ውድድር ክትመፅእ ከለካሲ ዋላ ኣብዚ ምዕራብ ዓለም ንሪኦሲ ነቶም ምስኦም ተወዳደርቲ ከመይ ገይሮም ናቶም ኔጌቲቭ ወይ ከዓ ናቶም ድኽመታት ኣለልዮም ከመይ ገይሮም ንዕኦም ዳውን ገይሮም እሶም ከመይ ገይሮም ምረፁ እዮም ትሓስቡ ኣብ ፖለቲካ ኤርትራ ከዓ እሱ ይዝረአ ዘሎ ሕጂ እቲ ዝረአ ዘሎ ካብቲ ሓደ መሰረታዊ ሽግር ኢለ ዝኣምኖ ኣነ
ፖለቲካዊ ውድባትና ካልኣይ ነገር ፖለቲካዊ ውድብ ክትከውን ከለካ በቲ ሕጊ ናይቲ ሃገር ወይ ከዓ በቲ ኮንስቲቱሽን ኢኻ ክትቀውም ዘለካ ኢለለኹ ማለት እዩ ካብቲ ሓደ ክራይቴርያ ናይ ውድብ ኣብቲ ሕጊ ሰፍር እንዲ ዝኾነ ክራይቴርያ ክህልዎ ከሎ ሓደ ካብቲ ክራይቴርያ እንታይ እዩ ብዝሒ ኣባላት ሓሙሽተ ሰብ ሒዝካሲ ፖለቲካዊ ውድብ የልካ ፌስቡክ መፅኻ እንድሕር ዛረብ ኮንካሲ ብኸመይ መልክዕ ኢኻ ፖለቲካዊ ውድብሲ ሓላፍነት ክስከም ትክእል ኣለካ ሓላፍነት ትወስድ ትክእል ኣለካ እቲ ህዝቢ ከዓ ብኡ መጠን እዩ ንሪኦ ዓቕሚ ናይቲ ውድብ ዓቕሚ ናይቲ ምትእኽኻብ ብኸምኡ ዓይነት ንዚኒ እዩ ከዓ ሓላፍነት ዝፈጥራ ማለት እዩ ስለዚ ካብታት ዓይነት ኣካይዳ ክንቁጠቡ ዘለና እዩ ዝስማዓኒ ማለት እዩ እቲ ንዛረቦን እቲ ንገብሮን ሲ ምስቲ ክውንነት ዝኸይድ እንድሕር ኮይኑ እዩ ከድምዕ ዝኽእል ማለት እዩ ስለዚ ኢፒኤስ ኣብዚ ሰዓት እዚ ፖለቲካዊ ውድብ ኣይኮነን ኢፒኤስ ንስልጣን ኣይኮነን ዝወሃብ እንታይ ደኣ ፖለቲካዊ ምንቅስቃስ ኮይኑ ኣብ ሃገርና ለውጢ ክመፅእ ለውጢ እንታይ እዩ ዲሞክራሲያዊ መንግስቲ ምትካል ስርዓት ሕጊ ምትካል ኮንስቲቱሽን ምትካል ነዚ ክንገብር ዓንቂጥና ዘሎ ወይ ከዓ ነዚ ንኸይከውን ዓንቂጥ ዘሎ እቲ ስርዓት ስልጣን ሒዙ ዘሎ ስርዓት እሱ ከዓ ክእለ ክኽእል ኣሎ ድሕሪ ዝብሎና ዘለና ነገራት ግበርቲ ኮይኑ ማለት እዩ ስለዚ ብከምኡ ዓይነት ነገር እዩ ንሕና ንሪኦ ኢፒኤስ ፖለቲካዊ ምንቅስቃስ ግራስ ሙቭመንት ዝበሃል ደረጃ ሓሊፍዎ እዩ ኣብቲ ውድብ ፖለቲካዊ ውድብ ግን ድሕሪ ለውጢ ኣብ ኤርትራ ድሕሪ መሰጋገሪ እዋን ኣብ ኤርትራ ከም ውድብ ኮይኑ ከምተን ካልኦት ኤርትራውያን ፖለቲካዊ ውድባት ክሳተፍ ኦፊስ ዲዋላ ንስልጣን ክወዳደር ክሰርሕ እዩ ኣብ ሰዓት እዚ ግን ኣብዚ ደረጃ እዚ ዘለኹ ማለት እዩ ስለዚ ብከምዚ ዓይነት ነገር ተረእናዮ ዝሓሸ ኮይኑ ይስማዓኒ ብከምኡ ተሪእናዮ ከዓ እቲ ንደልዮ ነገራት ክንበፅሖ ንኽእል ኢና ያ ፅቡቅ ጌርካ እምበር መሊስካ ቁሩብ ተን ሚስ ዝገበርካዮም ተን ናይ ኢፒኤስ ድሕሪ ለውጢ ዝሓስቦ ሓሳብ ተን ናይ ኢፒኤስ ፕሮግራማት እንደ ንድሓን ኣነ ንሰን ክምልአኒ ሕጂ ከምዚ ሞባእ ኢልካዮ ዘለካ ኢፒኤስ እንታይ ፖለቲካዊ ምንቅስቃስ እዩ ኣብዚ ሰዓት እዚ ከም ፖለቲካዊ ምንቅስቃስ ኮይኑ ይንቀሳቀስ ኣሎ እቲ ከም ቀንዲ ዕላማ ከም ቀንዲ ዕማም ገይሩ ሒዝዎ ዘሎ ኣብዚ ሰዓት እዚ ከዓኒ ነቲ ንህዝብና ኣብዚ ኩሉ መግደራ ኣውዲቆ ዘሎ ስርዓት ነቲ ብልሹ ምሕደራ ከመይ ገይሩ ካብ ስሩሓ ክሕጉ ይኣልዩ ብኤርትራዊ ሓይሊ ብውሽጣዊ ዓቕሚ ማለት እዩ ብኤርትራውያን ኣብ ኩሉ ዘለና ኤርትራውያን ኣብ ውሽጢ ዓዲ ኣብ ደገ ዘሎ ድዩ ብኤርትራዊ ፀጋን ዓቕሚ ሰብን ከመይ ገይሩ ነዚ ስርዓት እዚ ሓግሒጉ ካብ ስሩ ይኣልዮ ተጊሂቡ ሰዓት እዚ ይሰርሓሉ ኣሎ እቲ ካልእኻ ለውጥን ዲሞክራሲያውን ስግግርን ብሓንሳእ ተዋሂዱ ዝኸይድ ነገር እዩ ለውጢ ንስለ ለውጢ ምፂኻ ነውፅኻ ተምፅእ ትኽእል ኢኻ ኣብ ሓንቲ ሃገር ሕጂ እቲ ለውጢ ውሑስ ለውጢ ርጉእ ዲሞክራሲያዊ ስግግር ዘምፅእ ለውጢ ኣብ መፅናዕቲ ዝተመርኮሰ ለውጢ ኣብ ምምፃእ ተፀሚዱ ይሰርሓሉ ኢፒኤስ ኣብዚ ሰዓት እዚ ምስ ኩሎም ኤርትራውያን ኣብ ኩሉ ዓለም ዘለዉ ንሰርሓሉ ዘለና ጉዳይ እዩ ሕጂ ካልእ ኢፒኤስ ከዓ ለውጢ ንኢሳያስ ጥራሕ ኣልዩ ክብል ዝሓስብ ምንቅስቃስ ከይኮነ ነታ ሃገር ከመይ ጌርካ ኣብ ርጉእ ዲሞክራሲያዊ ስግግር ተሳግራውን ካብ ሕጂ ትሒዙ ሓሲቡ ብሰርሓሉ ጉዳይ እዩ ርጉእ ዲሞክራሲያዊ ስግግር ኣገዳሲ እዩ ምክንያቱ ለውጢ ኢልካ ምፂኻ እንድሕር ዕግርግርን ህውከትን እንድኸውን ኮይኑ እንድሕር ምትእትታው ናይ ካልኦት ዓበይቲ ሃገራት ድዮም ንኣሽቱ ሃገራት እንድሕር ኣልዎ ኮይኑ ለውጡ ዘይኮነ ክኸውን ካልእ ነገር ይክኸውን ካብ ዘለናዮ ናብ ድኸፈ ኢና ክንከይድ ስለዚ ኣብ ከምዚ ዝሰርሕ ዘሎ ምንቅስቃሲ ማለት እዩ ሕጂ ኢፒኤስ ካሲ ብቻሉ ሕጂ ንኢሳያስ ከመይ ገይሩ ይኣልዮ መደብ ሒዙ ይሰርሕ ኣሎ ሃገር ከመይ ገይሩ የረጋግኣ መደብ ገይሩ ይሰርሕ ኣሎ ድሕሪ ኢሳያስ ምእላይ ከዓኒ ከም ምንቅስቃስ ሕጂ ምንቅስቃስ ኣሎ ድሕራይ ከዓ በቲ ሕጊ ናይ ኤርትራ ዘፍቅዶ መሰረት ከዓ ፖለቲካዊ ሰልፊ ድዩ ዋላ ፖለቲካዊ ውድብ ድዩ ኮይኑ ኣብ ሃገር ምህናፅን ሃገር ምዕራይን ካብና ሙሉእ ናብ ፍፁም ዲሞክራሲ ናብ ምስግጋርን እውን እጃሙ ከበርክት ኢሉ ዝተበገሰ ምንቅስቃሲ ማለት እዩ ሕጂ ኢፒኤስ ሓሙሽተ ቀንዲ ፕሮግራማት ወይ ከዓ ዕላማ ኣለዎ ኣብ ኤርትራ ክገብሮ ዝደሊ ኣብ መፃኢት ኤርትራ ኣብ ድሕሪ ኢሳያስ ዝኸውን ኤርትራሲ ኢፒኤስ ክገብሮ ዝደሊ ኣብ ኤርትራ ሓሙሽተ ፒራልስ ንበለን ዋትኤቨር ሓሙሽተ ቀንዲ ፕሮግራማት ኣለዎ እቲኣ ሓንቲ እንታይ እያ ዕልመናዊ ዜግነታዊ ሃገረ መንግስቲ ምህናፅ እቲ ካልኣይ መደብ ከዓ እንታይ እዩ
ኣሳታፊ ተሓታቲ ግሉጽ ዲሞክራሲያዊ ስርዓተ መንግስቲ ምትካል ከዓ ከም ካልኣይ መደቡ ኣሎ እቲ ሳልሳይ መደብ ከዓ እንታይ እዩ ሃገራዊ ቁጠባ ምብርባር ሰብኣዊ ርእሰ ማልካኒ ምምዕባል እዚ እውን ከም ሳልሳይ መደብ ኣሎ እቲ ራብዓይ መደቡን ከም ሕብረተሰብ ሃገራዊ ሓድነት ክህልወና ማሕበራዊ ስኒት ክህልወና ክኩስኩስ እውን መደብ ሒዙ ዝሰርሓሉ ዘሎ ጉዳይ ኣሚን ክሰርሓሉ እዩ ንዳሕራይ ማለት ካልእ ከዓ ፅቡቅ ጉርብትና ሓባር ህላወ ደስፍን ግዳማዊ ሜላ ምኽታል ከዓ እዚ ከዓኒ እዘን ሓሙሽተ መደባት እዚአን ኣለዎ ኤርትራሲ ከም ኤርትራ ብልፅግቲ ኤርትራ ክትከውን ምዕብልቲ ኤርትራ ክትከውን እንድሕር ኮይና ሓደ ምስ ጎረባብቲ ሃገራት ብሰላም ትነብረሉ ሜላን ክትክተል ኣለዋ እቲ ካልኣይ ከዓኒ ከም ሕብረተሰብ እውን እዚ ዘለና ምምቕቓላት ተረጋጊፁ ማሕበራዊ ስኒትን ክስታይን ዘለና ሰላምን ዘለና ክንከውን ኣለና ከም ቁጠባ ከዓ ውሳኔ ከመይ ጌርካ ናይ ኤርትራ ቁጠባ ተበራብሮ ከመይ ጌርካ ናይ ኤርትራ ቁጠባ ኣብ ዝዓለዓለ ብራኸት ተብሎ ከዓኒ ትሪኢኩም ትኾኑ ከማን ዓመት ዝተጀመረ ቪዥን 2030 ዝብል ዶክመንት ዘርጊሕና ነርና ኣብ ቪዥን 2030 ኣብ ውሽጢ 10 ዓመት ኤርትራ ከመይ ጌርካ ብቁጠባ ርእሳ ዝኽኣለት ሃገር ትገብራ ዝብል ስትራቴጂ ውፂና ንሰርሓሉ ጎኒ ንጎኒ ማለት እዩ ጎኒ ንጎኒ ኢሳያስ ምእላይ እንዳሰርሕና ናይ መጻእ መደባትን ውጥማትን ኣቢልና ንሰርሕና ሰብኣዊ ርእሰ ማል ምዕባይ ከዓኒ እቲ ኤርትራ ቀሊል ፀጋ ኣይኮነን ዘለዋ ብርግፅ በዚ ስርዓት እዚ ከም ሕብረተሰብ ንድሕሪት እንዲና ተመሊስና ግን እዚ ኣብ ደገ ዘሎ ምሁር ኣካል እዚ ኣብ ደገ ዘሎ ክገብር ዝኽእል ኣካል ከዓኒ እንዳወሃሃድካ በቲ ዘለካ ትጅምር እሞ ከምኡ ጌርካ ከዓኒ እንዳምዕባልካ ትኸይድ ነቲ ሰብኣዊ ፀጋታት ኣብ ምምዕባል እውን ንሰርሓሉ ዘለና ነገር እዩ ምስቲ እቲ ፅቡቅ ጉርብትና ዝበልክዎ ኣድማ ኣቢለው ናብዚ ንሕና ፔጅ ክትሪእዎ ትኽእሉ ኢኹም ምስ ኢትዮጵያ ከመይ ጌርና ነባር ሰላም ክነምፅእ ንኽእል ዝብል ሰነድ ተዳልዩ ኦልሬዲ ተዘርጊሑ ኣብ ፔጅና ኣሎ ኣብ ብዙሓት ቦታታት እውን ተዘርጊሑ ፅቡቅ ተቐባልነት ዝረኸበ እዩ ስለዚ ሕፅር ኣቢለ እንታይ ክብል ትደሊ ኢፒኤስ ናይ ሕጂ መደብ ኣለዎ ናይ ትራንዚሽን መደብ ኣለዎ ኣፍተር ትራንዚሽን ከዓኒ ናይ ዴቨሎፕመንት መደብ ዘለዎ ምንቅስቃስ እዩ ክብል ኢለ ነታ ሞባእ ድበላ ቁርብ ክውስኸላ ስለዚ ዘለኹ ካልእ ሞባእ ሓወይታ ካልእት ሕቶ ዝነበረት ዕላማ ረኣና ኢፒኤስ እንታይ እዩ እያ ትብል ነራ ግን ኣጠቓሊልካ መሊስካ ኢኻ ምስ ተቐዳሚት ሕቶ ኣነስ ድብሎለን ኢልካ ዝረስዓካያ ነገር ተሃሊ ዕድል ክህበካ ሞ ሽዑና ብታ ሳልሰይቲ ሕቶ ንኽንኣቱ ومنالبات ኣብቲ ዕላማ ንረኣየኒ እንድዩ እተን ዕላማ እዚአን ግን ኣብቲ መሰጋገሪ እዋን ቁሩብ ካብኡ ከም ኢፒኤስ ከም ፕሮግራም ሒዙ ወይ ከዓ ከም መትከል ሒዙ ዝሰርሓሉ ዘሎ ኣብቲ መሰጋገሪ እዋን ዝግበሩ ነገራት ሓደ ኮንስቲቱሽን ናይ ኤርትራ ምንዳፊ ካልእ ሃገራዊ ዕርቂ ኣብ ኤርትራ ክግበር ኣለዎ ኢሉ ይኣምን ንዑ ክንሰርሓሉ ኣለና ማለት እዩ ሃገራዊ ዕርቂ ከይገበርካ ምስ ዘሎ ዝፀንሐ ናይ 80 ዓመት ቃልሲ ክሳብ ሕጂ ስእልካ ናብ ዲሞክራሲያዊ መንግስቲ ክትሰጋገሮ ናይ ትኽእል ኢኻ ስእልካ ተሰጋጊርካ ርጉእን ሰላም ዘሎ ሳነት ዘሎ ክሳይ እውን ኣይክህሉ ንኽእል ስለዚ ናይ ግድን ሃገራዊ ዕርቂ ክግበር ኣለዎ ኢሉ ከም መትከል ኣሚኑ ዝሰርሓሉ ዘሎ እዩ ማለት እዩ ስለዚ ያኻ ክምላልክ ማለት እዩ ቴንክ ዩ ኤድ ኦኬ ቴንክ ዩ እዚ ካልእ ወታ ሳልሰይቲ ሕቶ ብኸመይ ክንውደብ ንኽእል ኢሎም እዮም ሓቲቶም ሰባት ክንውደብ ንድሕር ኮይና ኣብ ኢፒኤስ ከመይ ኢና ንውደብ ኢሎም ሓቲቶም ሕጂ ኣብኣ ከለኻ ሞባእ ሓወይ እቲ ቅዲ ኣዋዳድባና እቲ ኣዋዳድባና እውን ከመይ እዩ ምስኣ ሕውስ ኣቢልካ ብኸመይ ከዓ ክውደቡ ይኽእሉ ከዓ ሓበሬታ ክስታይ ክገብረላ ኦኬ ቀዳማይ ነገር ምውዳብ ኣብ ሓደ ፖለቲካዊ ክብሕልፊ ኣብዚ ናይ ኤርትራ ኩነታት ለውጢ እንድሕር ደሊናስ ክንውደብ ክሰርሕ ከላልና ውደብ ኣለና ንሰርሕ ኣለና ዘይሰሪሕካ ለውጢ ይመፅእ ለውጢ ባዕሉ ክመፅእ ወይ ከዓ ካብ ዘሎ ስርዓት ለውጢ ዝፅበ ሰብ እንድሕር ሃልዩ እቶም ደገፍቲ እዮም ክሳብ ሕጂ ተስፋ ዘይቆረፁ ዘሎ ኢሳያስ ለውጢ ክገብረሎም ዝፅበዩ ዘሎ እቶም ደገፍቲ እዮም ካልእ ለውጢ ኢሳያስ ኣይገብርን ኢሉ ኣብ ኤርትራዊ ግን ክውደብ ኣሎ ክሰርሕ ኣሎ እንድሕር ሰሪሕካ ኢኻ ለውጢ ይመፅእ ማለት እዩ ከምኡ ስለዝኾነ ኢና ንሕና ከም ኢፒኤስ ተጠርኒፍና ተወዲብና ንሰርሕ ዘለና ማለት እዩ
ስለዚህ እትና ኢፒኤስ ኣወዳድባ ክልተ ዓይነት ኣወዳድባ እዩ ቅልዑን ዘይቅልዑን ማለት ዝቅልዑ ኣወዳድባ ከማና ከም ኢፒኤስ ነብሱ ሽሙ ኩሉ ነገራት ቅሊዑ ኦፕን ዝኾነ ዝቃለስ ዘሎ ኣባሊ ከምኡ ድሕር ኮይኑ ሰብ ከምኡ ዓይነት ጌርና ክንሕዞ ንኽእል ኢና ካልእ ብስቱር እንታይ እዩ ብዙሕ ኤርትራዊ ብስቱር ክቃለስ ንናቱ ዝተፈላለየ ምክንያት ክህልዎ ክእል እዩ ግን ኣብዚ ዝኸይድ ዘሎ ቃልሲ ተራይ ከበርክት እየ ኣብዚ ዝኸይድ ዘሎ እዚ ዕላማይ ስለ ዝኾነ ክዕወት ድልየ ክዕወት ኮይኑ ከዓ እጃመይ ከበርክት ይደልየ እየ ዝብል ዝኾነ ኤርትራዊ ዜጋ ከዓ ብዘይ ቁልዕ ክውደብን ክሰርሕን እጃሙ ከበርክትን ይኽእል እዩ እቲ ማዕፆ ክፉት እዩ ማለት እዩ ብኸመይ ክንረኽበኩም ዝብል ኢሜል ኣለና ኢፒኤስ ኤርትራ 91 @gmail ምናልባት ኣብ ስክሪን ክንፅሕፈልኩም ኢና ኢፒኤስ ኤርትራ 91 ዋን ወርድ ማለት እዩ @gmail.com ብኸምኡ ትረኽቡና ትኽእሉ ኢኹም ካልእ ከዓ ኣብዚ ሶሻል ሚድያ እውን ስለ ዘለና ብኸምኡ ኮንታክት ክትገብሩና ትኽእሉ ኢኹም ማለት እዩ ቴንክ ዩ ቴንክ ዩ ሞ ኣብ ርእስታ ዝበልካያ እታ ኢሜይል እንድሕር ደሊኹም ኣብቲ ኣባውት ኣዝ ዝብል ኣሎ ምሽ ኣብ ዝናህና ፔጅ ኣቕለኩም እቲ ኢሜይል እቲ ሊንክ ጠዊእኩም እውን ክስታይ ክገብረኩም ይኽእል እዩ ሕጂ ኣብ ርእስታ ዝበልካያ እንታይ ክውስኽ ደሊ ኩሉ ሻዕ ክትውድብ እንከለኻሲ እቲ ፀላኢኻ መን እዩ ክትፈልጥ ኣለካ ፀላኢኻሲ እንታይ ዓይነት ፀላኢ እዩ ደለካ ብኸመይ ዓይነት ኣወዳድባ ተወዲኡ ዘድመዓሉ ኢልካ ትሓስብ ከምቲ ዝበልናይ ኢፒኤስ ብብዙሕ ነገሩ ብመፅናዕቲ ዝተበገሰ ምንቅስቃስ ይስኢሉ ዝቆመ ኣይኮነን ካብ 2017 ጀሚሩ መንእሰያት እንዳኸስኩሰ እንዳተዛተየ መፅናዕታዊ ፅሑፋት እንዳቕረበ ዝመፀ ምንቅስቃስ ሕጂ ካብኡ ተበጊስካ ሓደ ነዚ ዘለና ፀላኢ ክንገጥሞ ተኮይና ንዕኡ ድገጥም ኣወዳድባ ክንገብር ኣለና ሕጂ ሓደ ካብቲ ውድባት ዘፍርሰን ወይ ከዓ ምንቅስቃሳት ዘፍርሰን ሱልካ ናይ ህግደፍ እዩ ሱልካ ናይ ህግደፍ ኣሎ ሱልካ ናይ ወያነ እውን ፀኒሑ ስካዕ ሕጂ ማለት እዩ ዝርኡ ይረኣናዮ ኣብይ ኣክል ተጋጠመ ይኹን ሪሰንትሊ ሕጂ ነተን ውድባት ደን ነተን ምንቅስቃሳት ደን ደፍርሰን ነገር እቲ ኣገባብ ኣወዳድብአን ክኸውን ክእል ካብ ዝብል ሓሳብ እቲ ኣወዳድባና ቁሩብ ፍሉይ ክንገብሮ ደሊና ማለት እዩ ካልኣይ ከዓኒ እቲ ህዝብና ከዓሲ ሳይለንት ማጆሪቲ ይበፅሕ ካብ ህዝቢ ኤርትራስ 5 ሚልዮን እዩ እንድሕር ኢልና ደገፍትና ተቃወምትና ተደሚርናስ ክንደይ ንኸውን ምናልባሽ 100,000 ንመፅእ ንኸውን ኣይንበፅሕን ኢና ከማን እዚ ማለት ከዓ ትሕቲ 1% ኢና እቶም ንቃወም እቶም ንድግፍ ኣብ ፖለቲካ ዓድና ኢንቮልቭ ኮይና ዘለና ህዝቢ ኤርትራ ትሕቲ 1% ኢና ነዚ ኢና ከዓኒ ፖለቲካ ዓድና ነቕ ምባሲ ኢና ዘለና ኢሳያስ ካብ ህዝቢ ኤርትራ ስለ ዝሕይር ኣይኮነን ህዝቢ ኤርትራ ስለ ዘይተስእግን ኢሳያስ ከም ድላዩ የባጭው እምበር ህዝቢ ኤርትራ እንድሕር ሓንሳእ ተሲኡ ዓጋቲ ዘለዎ ህዝቢ ይኮነ ህዝቢ ኤርትራ ግን ኣይተስእን እዚ ዓቕሚ ብልናን ኢልካ ናብ ናይ ደጋ ሓይልታት ካብ ምኻድ ንህዝቢ ኤርትራ ከመይ ገይረ እየ ተስኦ ንህዝቢ ኤርትራ ከመይ ገይረ ዝውድቦ ኢልካ ምሕሳብ ይሓይሽ ኤርትራዊ ይኮነን ዓቕምሲ ምስ ደንበ ተቃውሞ ዓቕምሲ ነቲ ኤርትራዊ ሓይሊ ከነቃንቆ ይከኣለን 99% ስኢሉ ዘሎ ህዝቢሲ ንዕኡ ስኢሉ ከሎስ ብናይ ደጋ ሓይሊ ተላፈንቲ ክደሊ ከለኻስ ቁሩብ ክሳይ ይገብረካ ስለዚ ተኣወዳድባና እውን ነቲ ስኢሉ ዘሎ እውን ብልጥዕም ስቕ ዘበሎ ምክንያት ንናቱ ምክንያት ኣለዎ ሰብ ብዓዱ ዘይሓምም ኤርትራዊ የለን ኩላና ብዓድና ሕሙማት ኢና ዓድና ነፍቅር ድኾናዮ እኮ ይብልና ኣብዚ ደገ ኣለና ግን ካብ ፍቕሪ ዓድና ተበጊስና ኢና ንብል ማለት ሕጂ ኩሉ ከማና ዓዱ ይፍቅር ንሕና ስለተዛረብና ዝያዳቶም ስኢሎም ዘሎ ዓድና ነፍቅራ ማለት ኣይኮነን እቶም ስኢሎም ዘሎ ከማን ምናልባሽ ዝያዳ ናይ ፍቅሪ ዋኾኑ ግን ንዕኦም ድጥዕም ኣወዳድባ ከዓ ክንገብርን ከነተኣታትውን ስለ ዝደለና እዚ ብስቱርን ብቆልዑን ዝብል ኣገባብ ኣምፂና ሕጂ እዚ ስቱር ደምፃናዮ ንክልተ ነገር እዩ ሓንሳብ ሓደ ህግደፍ ብቐሊሉ ኣትዩ ፔነትሬት ከይገብረና እቲ ሱልካ ናይ ህግደፍ ከየጥቃዕና ካብ ዝብል ኣተሓሳስባ እቲ ብስቱር ዝኸይድ ኣንደርግራውንድ ሙቭመንት ክንገብሮ ወሲና ማለት እዩ ካልኣይ ከዓ ነቲ ገፁ ቀሊዑ ክቃለስ ዘይደሊ ብዝተፈላለየ ምክንያት ግን ኣብ ጉዳይ ዓዱ ክሳተፍ ዝደሊ ሰብ ከዓ ዕድል ንምግባር ኢልና ኢና ጌርናዮ እዚ ነገር እዚ ኣይ ቲንክ ዕውት ኮይኑ ከዓ ረኺብናዮ ብፍላይ ሕጂ ኣባና ኣብዚ ናይ ስቱር ኣወዳድባ ብዙሓት ሳይለንት ማጆሪቲ ኣትዮም ኣለዉ ኣብቲ ስቱር ኣወዳድባና ብዙሓት እውን ኣብ ኩሉ ኮይኖም ክሰርሑ ዝደልዩ ሰባት እውን ፀለውቲ ዝበሃሉ ሰባት ክረኣዩ ዘይደልዩ ገፆም እውን ኣትዮም ኣለዉ ሕጂ ዕውት ኮይኑ ረኺብናዮ እቲ ስቱር ከመይ ይኸይድ
لك أخمتي نقالس إيرترا زعوتوسي أب ميدا وريدكا برتاو قالس مكيات راح يكون إني أبيتو قالس إيرترا أتز عابي قطم أما أخل تسألعي أوش اسمه راقينهم حافاش ودوات كوينهم مشاركو زنورو قليل ترى يكون متساوس نيرو ناتما كايدا خانتاي بوهايو بسيلن بطرنا فنيرو بسيل تترني فهم كأن نحدهم أي فالوتو جن بزح نجار كايسر فنيرو EPS كأقوم عينة قدي زغتل بسلس بوهايو نداك بري ودب تركباتو خاني vertical horizontal ني vertical كابتل عليه تحتيه غير كاب تحت خاني للعلي متس بلاس horizontal كأقون نقول نقاط نسبس نبترا خبر جفو صراحة له سلازي كود زدني زخون بسطر كود بيزبله ناتو كستاي ناتو برايفسي بتعمي يحلو بتعمي تتنقي أنا نحجو نجري أجيب بسطر كود زدن لسب ناتسنت تسمع ومتى يخود دخل يا هاجريسي كرأي اللي نجازي كنا هاجري قال نجار كجبر دللي إلى النزاع حسب سب EPS is the right movement I think نسو يمثلني يا كم تزبل كايرو كيتودبنا ولا حنتي كنجبراين فلينا كم حبرتسب كنودب علينا قداي إيرتراسي صيل كاتر يا قداي كنا نعد خاصة كهتسبق كايتر يعني كا ودبا خاني والقوي وساني أنا كجبريل كان حر وسيقات ودوا نجاري سلزي بزتها على النمطن نودب زتيس عند 9% تزبير صار عند حرتسيو أيكون عنده بملوسي زتوسن خاو كمان ينتحرس 10% تزبير ترى كنا إحنا جميرو إسياس عدمة يقولون أبغى سينا خمسة خش كوندر كستاي لأن لك عمتي ده فايتين قام أدايت أبغى زروات زاريبان تايلاسي تزبير ترى زدك أسحر قت يزمسل أنت حيزوجن أي لك غنيلة أجل تزبير ترى زي نزبنا كنا نكح نزبنا كنا تسق زكاء لنا كل نقبر كنا من قصص كمالتي عايتين زي أخلا مثلني أتارا بعتي حتوها أنت يعتبر مسوان نيشنز لكم ركب نصورة يكون مسوان نيشنسي أمنتايكم حالي تكونوا أمنتايكم ترخبوا أمنتايكم كي تفعلوا زبل كأني حتى متي مالتي حجي I think زبرهنا يقام مثلنا يروج حتى هنا أولا تثبت وجه تزاريبهم يروم بس كدايزي دانيال بن بعلو وجه تزاريبهم يروم SBS إنجلان جنستيل كم حتى خلنا سلاز عربي قرب كبره خب التنين ما دحرق أمو أخذ كأي تمل عليه مالتي هجي one nation in EPS كل تزتفعل عليه بوليتيكا وتكاي one nation رؤوس زخاء عليه ناتو ما خلاش ما قلنا له ناتو رؤوس زخاء على أكايدان له بدانيال تخلاي كاني زمر راح بوليتيكاوي من قصاصي EPS كاني رؤوس زخاء عليه ناتو شما قلنا له ناتو بورد ممبر له ناتو مرحي من قصاص له مرحي من قصاصنا EPS كاني أمباسادر عند برهان ولا بيركسي حجزي كنت استفعل عليه تكال مخانو كانت صرولكم يدلي قن منال باش تكون فيجن زفتره انتي خون اللي حاسب مثل كاموا EPS مش كرمن المسراتوسي بإيري بلاتفورم كابتشان 17 من سيات اندساتفي من سيات اندغوسكوسي متي حجي أولات وان نيشن كأكم كله بوليتيكا وتناتفتي أوفت بإيري بلاتفورم زكبر كسيات وركشوبات يساتفو نيرم أولاتو نيرم حجي EPS كمسرات مستوى السنة كاب سوق ودليل زتلا عليه ولك أسبات كاب أفتي إيري بلاتفورم زنورو أب EPS ممسراتون الجامو مبركوتن يروم حجين تايو إتي EPS توان نيشنن كيكونت حنافي صوب إتهم أولات كابا جميرك أنا كل تينير EPS نيرو وان نيشن نيرو مالتي بجي إتهم أولات جن أب EPS نيرو أو وان نيشن نيرو أب كل تينيرو حجي واتنا EPS نانبل واتنا وان نيشن نانبل I think إزمون confusion فتيري يقوم أبسط إذا جن كاب صوب ودليل زتبقسه ناول كسبات أكايدا يمبر كان من قصاص كل تيو أيتحوسن والكسبات كل أكلتي ينطفوا نيرو حجي EPS انتهي جيرو أبزي زحلة مارش عند حقه التعراري وعلى ون نيرو حجي حدا خافت عند حقه قرن كلوز جوار نجار انتهيو حدا عن جزاتي دوال ممبرشيب أيتكادن يزبل عن جز أتاتي مالتي نوان نشني الكاد أتودي كناس overall مشالوتي مسكالوت
منقسقاسات متحنفات كيمزع حدا سب أب حدا بوليتيكاو منقسقاس انحرا اللي خوينو ويت بوليتيكاو منقسقاسو قديفو تقليل إي بي إس مت وي إي بي إس قديفوها تقليل نافت بوليتيكاو منقسقاسو يفيد أب كل تزنت مخنيات يقولون أو رؤسي إخاني بزو حديث دني conflict of interest ونكمت سلازغل تباهيلو إذا عندي حق زي آتي دوال ممبرشيب أب كل تممبر كتكون عيد خذني خاص بالآتي دحر إذا عندي حق زي متو أب إي بي إس كتر في زي أبال وانشين أب إي بي إس تعرفوا إي بي إس كوينه أتصل وسينو أي أنا نايتي أنا وانشين ممبرشيب ودراف ديرو مالتي أي أنا وانشين يقصد زبالة خاني أو وانشين كويني أتصل الحجم من الباش متحنفات نأولات كان حجنينو أي كتريوني بتصبوا اللي يزتبقسي بخنقبرينا خنسرحينا زتبقسي نجاري قال ولا حنتي موتيف زنو أيقونن أتي قال مس وانشين دماساس لنا متكلناي مركزيناي مس وانشين بزوج دماساس المركزيات عندنا كم كلت من قصاص كم والقصابات أتحساسبنا ونبوج مساسس للزغل أو فيسبوك ترينا تكونوا حد عينة نزارب حد عينة نبل السوق كتكبلكم خير جن زيرو زيروس كله بزع متكل قاعدة زاربك متكل قاعدة قال سكا سلازة عرفت بزح ناي متكلنا رأيان في اللي زي اللي بزح زي مساسس النجار سلازة لناكل بزح قصاي نجار برينا نواسعنا ما لتياب زي قصاي قال فاني كم زحج بقدام يزرعهم موز حالته كل تصميم دقيري يكون joint statement تاوجنا يرنا إبيسن وانشين كوينا مالتي كم كل تمقصاص بزعوا أب تجري كل زلوا أفتح حاجة تزبل نقدرتنا joint statement تاوجنا نزدن بتقام مطرح يكونس نبوزحات من قصتهم قال عدلنا يوم مالتي حجي إذا بمقارنة حدا قبرنا مالتي يكون حدا ما يسرح مدى باوتينا خا مسرح حدا تكال مخالن ببيني حجي إذا جيرنا أيوش كلن من قصاصات دين بوليتيكا ودوات كم زعينة صارها كلام ده فبتكون مقلقيات توصل لها بحث أخذوا مرنة عالم نت محبرة عالم تسمع كلا أي كاني التشجر كون النادي اللي خمس مو بحاول كتقول أنا حقدمك مبزحنا يكون نظام بوليتيكا ودوات شجر كون النادي أيوش بزحنا كمان سر بالرجال بدل لا يودم نحاور صراحة كسر حزين وأنا يتكندي تسقم كون النادي ببر سخافة تبيلك حاسي زخونا نقدر تكب حجة عندي شكر إزي حجة هنا مسوانيشن راح يكونه كم إي بي إس مالتي كم مرقتي مسنا أنا زم مساسنا بوليتيكاوي من قصاصات هنا ودباتي هنا وعندنا أبناء حواركم صراحة على نخل صندوق أتو نخلينا ندلينا كن حواس كيكونس نحوار صندوق نحوار صراحة أو تنا نحوار نقدر حانتسنا كنصرح ندلينا نبحجون مش وانشين كنصرح نخل مش قالوت بوليتيكا من قصاصات معنا دمسلانا كنصرح نخل نحاور صراحة حجز إذا إيرتراين إذا كلهم بدلنا لك أهم مشكلة كاب جزخات كاسرها وإلك حد نجار ودي كاب جزخات من الناس لك خم عين تصار حنا كيدا كيد I think تبقى كيدا يمثلني أبزئ مو وقت من الآلات اللي كذارك مش وانشين تاي يمثل من الآلات اللي كأخذ من الآلات مش كنا تتصل كأكن حل أوكي أدي تبقى الله فتي كلاريتي من الله تبقى عندي ما بعد استيقن أنا سقرب وانشين راح يكون نسي ولا كم عينة تحساس بعض اللون مقصاصات كالوت إثراء مقصاصات هنا اللون مالت تي عندي علامة ويكا كم برينسيبل كم وانشين بلوسي تي إثراوي تحساس بعض كعب اللون تي إثراوي تحساس بعض من لسه اللون تلوت خمس عند حركينه إرسال لوت خونا له تلوت خاوش خمس له إذا حجي وانا شنكني 3-4 عام استمرت هذا يكون شيء كلمي أكل تشحن 10 ثاني يجمر مالتي كم إيوائسي تشحن 10 ثاني واشنطن دي سي استمرت هاو جميري تي فتح شجرة إسرائيل فتح إسرائيل عند تيماون نيرو مالتي إذا تايو أنا وانا شن ويكات أنا إيوائسي أنا أول إيوائسي نيري مالتي تنتايو تي حدا عينة تحساس بها هم عينة تحساس بها زلوا إرساوي أو حدا توديبو أو حدا متي أفتهاجر رؤي لوتي ويكا لوت نخجبر دقوس جراس روت موفمنتي بشعوات حيزو كاب واشنطن دي سي حيزو بدحريو بزح سمبنزيمات تقايدو أو كتشان 10-4 بولينيا ساميت كلتا عامتون تقايد نيرو مالتي تي بولينيا بحلفي
ኣብቲ ፖለቲካ ናይ ኤርትራ ዓብይ ነጥቢ መቐይሮ ዝገበረ ማለት እዩ እዚ ኤርትራዊ ኣተሓሳስባ ኤርትራዊ ለውጢ ካብ ውሽጥና እቲ ሰልፍ ኮንፊደንስ ከንሕድር ኤርትራዊ ሰልፍ ኮንፊደንስ ካብቲ ምስ ጎረባብቲ ይኹን ምስ ናይ ካልኦት ሃገራት ተፀጊዕካ ለውጢ ናይ ምምፃእ ኣተሓሳስባና ካይዳ ካብኡ ክንወፅእ ክንክእል ኣለና ኤርትራውያን ነንዶን እዚ ዝመሽመሸ ስርዓት ካልእ ክንገብር ዓቕሚ ኣለና ብቕዓት ኣለና ኢሉ ዝሰርሕ ዝነበረ እዩ ኣብ 2000 ጌጋ ክላለይ ምርዓ 16 ከዓ ካብ ኢዋኤስ ከዓ ናብ ዋን ነሽን ተቐይሩ ማለት ስቲል ስራሕ ቅፅል ኣሎ ዝሰርሑ ኣለዉ ኣብዚ ፖለቲካ ኤርትራ ከዓ ዓብይ ኣስተዋፅኦ ገይሮም እዮም ኣትሊስት ነቲ ዝሰርሖ ስራሕ ክሬዲት ምሃብ ከዓ ፅቡቅ እዩ ግን ኮይኑ ግን ኣብቲ ዝገብሮ ቅፅሉ ኣሎ ዋን ነሽን ብከምኡ ቅፅል ኣሎ ግን ኣብቲ መጀመርያ መእተዊና ዝገለፅናዮ ኢፒኤስ ለውጢ ከምፅእ ዝሰርሕ ዘሎ ምንቅስቃስ ዋን ነሽን ከዓ ለውጢ ንክመፅእ ዝሰርሕ ዘሎ ምንቅስቃስ ስለዚ ኣብቲ ክላሪቲ ወይ ከዓ ኣብቲ ኣብ ሓደ ኮንካ ናይ ምኻድ ወይ ከዓ ኣብ ሓደ ተጠርኒፍካ ንክትከይድ ትካይዳኻ እውን ብሓንሳእ ከይድ ስለዘይክእል ካብ ብከምኡ ዝተበገሰ እዩ ዋን ነሽን ናቱ ኣካይዳ ናቱ ዕላማ ናቱ ሕጊ ናቱ ባይለው ዘለዎ ናቱ ኣባላት ዘለዎ ብከምኡ ዝኸይድ ፒኤስ ከዓ ከምዚ ክንገልፆ ፅናሕና ማለት እዩ ስለዚ እቲ ናይ ዋን ነሽን ሕጂ ዝጀመረ ኣይኮነን ኢንፋክት እቶም ኣባላትን እቶም ዝሰርሑ ዝነበሩን እዚ ከምዚ ደረጃ ኣብ ሰዓት እዚ ኩሉ ኤርትራዊ ለውጢ ሓትት ኣሎ ለውጢ ካብ ባዕልና ከነምፅና ኢሉ ቀሳቀስ ኣሎ ብውሽጥን ብደገን ኤርትራዊ ኣብቲ ዝለዓለ ጥርዚ በፂሑ ኣሎ ነዚ ከማን ናቶም ኣበርክቶ ናቶም ኮንትሪቢሽንሲ ዝለዓለ እዩ ነይሩ ክብል ደልየ ማለት እዩ ምናልባት ኣብኡ ሓደ ካብቲ ምናልባት ኣብታ ካልአይቲ ተተቆፅላ ሕቶ ምናልባት ከመይ እዩ ከምዚ ክኸይድ ፀኒሑ ግን ዝኾነ ፖለቲካዊ ውድብሲ ኣብ መንጎኡ ዝኾነ ነገር መፍሕፋሕ ድዩ ምሳሓብ ድዩ ከይመፅእ ዕላማኻ ክሊር ምግባር ከዓ ፅቡቅ ሕጂ ኣብ ኢፒኤስ መፅኡ ሰብ ፖለቲካዊ ስልጣን ክሕዝ ወይ ከዓ ውድብ ንክኸውን እንዳሓስብ ድሕሪ ሃልዩ ዕላማ ናይ ኢፒኤስ ሕጂ እሱ ይኮነን ሕጂ ስለዚ ቀዳምነት ናይ ኢፒኤስ ዕላማ ኣብ ሃገርና ለውጢ ምምፃእ እዩ ስለዚ እቲ ናይ ዋን ነሽን ምስ ኢፒኤስ ዘለና ርክብ ነዚ መስል እዚኣ ክምላል ክእለ ተንኪዩ ደ thank you ሞባ I think more እንድሕር ክላሪቲ ደሊኹም ከዓ ክስታይ መፅሓፍ ካልእ ኣብዚ ክስታይ ማለት እዩ ኣብዚ ፔጅ ብዛዕባ እዚ ኩሉ ዝበልናዮ ማለት እዩ እታ ሓሙሽቲ ሕቶ እንታይ ትብል መሲልካ ሞባ I think ርኢኻ ኣለካ ስኻውን ንሕና ሲ ይብሉ ማለት እዩ ኣብ ብዙሓት ምንቅስቃሳት ኣቲና ተጠሊምና ኢና ገሊኡ ፈሪሱ ገሊኡ ተጨውዩ ተጠሊምና ኢና ሕጂ ሲ ኣብ ኢፒኤስ ክንውደብስ እንታይ ውሕስነት ኣለና ከምዘይንጠልም ትብል ሕቶ እያ ሞባ I think እዚኣ ናይ መወዳእታ ሕቶ ናይ ትኸውን ዘላ ኣብ ኢፒኤስ ኣቲና ሲ ንኸይንጠልም እንታይ ክስታይ ኣለና እንታይ ውሕስነት ኣለና ይብሉ ይሓትሉ እሞ እዚኣ ከዓ ይሕፅር ኣቢልካ ክስታይ ግበር ወል እንታይ ይመስለክ ፅቡቅ ኣለካ ግን ሕልሚ ፈሪሕካ ከዓ ይደቀስካ ይሕድር ግን ለውጢ እንደሊ ኣለና ሕማቅ ጨቋኒ ዝኾነ ስርዓት ኣሎ ንዑ ክነልግሶ እንተኮይና ከዓ ክንውደብ ኣለና ተወዲብና ከዓ ክሰርሕ ንክእል ኣለና ግን እንታይ እዩ ፅቡቅ ሕቶ እዩ ማለት እዩ ደጋጥም እዩ ዝረአ ዘሎ እዩ ፋክት ባይታ ዘሎ እዩ ከዓ ኮርስ ግን ነዚ ነገራት እዚ ብከመይ ሓደ ዝገብሮ ዘለካ ነገራት ኣሎ ሓደ ትካላዊ ኣሰራርሓ ክምዕብል ክኽእል ኣሎ ትካላዊ ኣሰራርሓ እንታይ እዩ በቲ ሕጊ ናይቲ ወይ ከዓ በቲ ውሽጣዊ ሕጊ ናይቲ ምንቅስቃስ ክትቅየር ኣለካ ብኡ ክትከይድ ክትክእል ኣለካ ንዑ ከተኽብር ክትክእል ኣለካ ብኡ መሰረት ከዓ ክሰርሕ ክትክእል ኣለካ ሓደ እዩ ክልተ ከምቲ ዓንተ ዝበልናዮ ሲ ኢፒኤስ ክምስረት ከሎ ሲ 4-5 ዓመት ነቲ ነገራት እንዳብሰለ ይመፅእ ሕጂ እዚ ቀፃሊ ዝኾነ ኣረኣያ ወይ ከዓ መትከል እዩ ነይሩ ማለት እዩ ስቲል እቲ መትከል እሱ ቅፅል ኣሎ ማለት እዩ ሕጂ እዚ መትከል እዚ እዚ ራእይ እዚ
كا حدا خابتي كونسيستنسي ዝበሃል ወይ ከዓ ቀጻልነት ሓደ ነገራት ከይ ካብ ዕላማኻ ምክንያቱ ሎሚ ካልእ ትኸውን ፅባሕ ካልእ ትብል ትወድሕር ኮንካ ቁሩብ ኣብቲ ተኣማንነት እውን ክትጥሪ ኣይትኽእልን ኢኻ ማለት እዩ ካልእ ናይ ኣባላት ይኹን ናይ መራሕቲ ናይቲ ምንቅስቃስ እውን ወሳኒ ተራ ኣለዎ ማለት ከም ህዝባዊ ግንባር ወይ ከዓ ከም ህግደፍ ብፅሑፍ ዝበለፀ ፅሑፍ ኣለዎ ግን እቲ መሪሕነት ናይ ህግደፍ ይኹን እቲ ትካላዊ ኣሰራርሓ ስለ ዘይማዕበለ ኩሉ ነገር ተፀፍፂፉ ኣብ ሓደ ሰብ ስለ ዝመፀ እቲ ሰብ ፅቡቅ ድሌት ስለ ዘይብሉ ነቲ ነገራት ነዚ ኩሉ ዕላማ ናብ ማይ እትይዎ ማለት እዩ ነዚ ሕጂ መራሕቲ ይኹኑ ኣባላት ይኹኑ ውድቦም ይኹኑ ምንቅስቃሶም ናይ ምቁፅፃር ሓላፍነት ኣሎ እዚ ሕጂ ዝኾነ ነፍሲ ወከፍ ኣባል ኢፒኤስ ክፈልጦ ዘለዎ ወይ ከዓ ክገብሮ ዘለዎ ኣብቲ ሓደ ሬስፖንሲቢሊቲ ንብሎ ኣካይዳና ኩሉ ግዜ ክንግምገም ክንክእል ኣለና ስለዚ ተራ ናይ ኣባላትን ተራ ናይ መራሕትን ወሳኒ ተራ ኣሎ ምክንያቱ ሕጂ ከም ኣቦ ወንበር ናይ ኢፒኤስ ኣምባሳደር ዓንደ ብርሃን ካብዚ ደንበ ፍትሒ ካብዚ ሕወሳት ሒዙ ናቱ ዕላማት ናቱ ራእይ ቅፃሊ ግልብጥ ደይብል መትከል እዩ ዘለዎ ፅኑዕ መትከል እዩ ዘለዎ ሓደ ኣድቫንቴጅ እሱ ገዛ እሱ ሓደ ኣድቫንቴጅ ካልኣይ ተሞክሮውን ብቕዓት ፖለቲካ ኤርትራ ፀቢቅካ ወይ ከዓ ብደቂቕ ምፍላጥ እውን ገዛ ርእሱ ሓደ ፋክተር እዩ ካልእ ነብሰ ምትእምማኑ ወሳኒ እዩ ነብሰ ምትእምማን ክህልወካ ክኽእል ኣለዎ እምነትካ ኣብ ሃገርካን ኣብ ህዝብኻን ክኸውን ክኽእል ኣለዎ ኣብ ካልእ ትፅጋዕ እንድሕር ኮንካ ብሕልፊ ኣብ ናይ ደገ ሓይሊ ትፅጋዕ ኮንካ ግን እቲ ናይ ደገ ሓይሊ እንድሕር ረኹመሽ ኢሉ እስካውን ረኹመሽ ኢኻ ትብል ሕጂ ካብቲ ሓደ ኣብዚ ደንበ ተቃውሞ ዝተረኣየ ዝሓለፈ 4-5 ወርሒ እውን እዚ እቲ ኣብ ናይ ደገ ሓይሊ ሙሉእ እምነት ጌርካ እቲ ናይ ደገ ሓይሊ ለውጢ ከምፀልካ ትኸይድ ኮንካ እንድሕር እሱ ተዓንቂፉ ወይ እሱ ተወዲቑ ምስኡ ትኸይድ ኣለዎ ማለት ሕጂ ካብዚ ክንወፅእ ክንክእል ኣለና ሓደ ካብቲ ኢፒኤስ ምንቅስቃስ ናይ ኤርትራውያን ከዓ ብከምኡ ዓይነት ነገራት ከይድ ክንክእል ኣለና ኮንፊደንስ ክንሕድር ክንክእል ኣለና እምነትና ኣብ ህዝብና ስለዝኾነ ህዝብና ከዓ ክሳተፍ ክኽእል ኣለዎ ስለዚ እዚ ካብተን ፋክተሪ ግን ፈሪሕካ ከዓ ስለዚ ዘይብል መፂና ክንሳተፍ ኣለና ኤኒዌይ ክንቃለስ ኣለና ድሕሪ ለውጢ ኮነ ምስኮይና ከይፈርስ ከይወድቕ ኢልካ ካብ ክሳይ ዓዲ ትውዕልን ኢኻ ካብ ገዛኻ ከይወፃእካ ትውዕልን ኢኻ ዘሎ እዩ ስለዚ ግን ክትሰርሕ ግን ክትክእል ኣለካ ትካላዊ ስራሕካ ክትክእል ኣለካ ካልእ ከዓ ኦነስትኻ ማለት ኦነስትኻ ወሳኒ ማለት ግልፅነት ክህልወካ ክኽእል ኣለዎ ግልፅ ኣሰራርሓ ክህልወካ ክኽእል ኣለዎ ኦነስትኻ ኣብ ምንቅስቃስ ናብ ዝኾነ ብሕልፊ ኣብ ፖለቲካ ክስታይ ንመቃልስኻስ እሙን ክትከውን ትክእል ኣለካ እሙን ተዘይኮንካ ንክትጥቀመሉ ትቐርቦ ትኾንካ ደይደፍልደይ ክልተይካ ተተሓሒዝካ ኢኻ ትወድቕ ኣይትዕወትን ኢኻ ስለዚ ኣብዚ ደንበ ተቃውሞ ወይ ከዓ ኣብዚ ናይ ኤርትራ ፖለቲካ ዝረአ ዘለውን ከምኡ ዓይነት ነገራት ኣካይዳ ክእረብ ዘለዎ እዩ ማለት ብቕንዕና ክንቃልስ ንክእል ኣለና እታ ዝደልያሲ ህዝቢ ኤርትራ ዝደልያሲ 99 ካብ ህዝቢ ኤርትራ ዝደሊ ቀዋማዊ መንግስቲ ሰላማዊ መንግስቲ ብሕጊ ትኸይድ ሃገር እዩ ዝደሊ ካብዚ ወፃኢ ዝደሊ ሰብ ኣይደንቲንክ ሰብ ዘለኹም ማለት እቶም ውሕዳት ተዘይኮ ነዚኣ እንድሕር ኮይና እንታይ ዘፈላለየና ኸማና ንኽርዳኒ ይክእል ብሓንሳብ ደይ ንሰርሓሉ ብቕንዕና ደይ ንሰርሓሉ ምክንያቱ እንታይ እቲ ካልእ ረብሓ እንድሕር ኮይኑ ስልጣን እንተኮይኑ ድሕሪ እዩ ስልካ ብፅኢል ካብ ስልጣን ኣይትድይብን ኢኻ ማለት እቲ ህዝቢ እዩ ዋና ህዝቢ እዩ ስልጣን ህዝቢ እዩ ሓላፍነት ናይ ሃገር ዘለዎ እምበሪ ስልካ ስለተወደብካ ብሓይልካ ስልጣን መፂኻ ኣነ መራሒኹም ኣነ ክሳይ ትብል ኢኻ ስለዚ ነቲ ህዝቢ መሰሉ ክተኽብረቶ ክትክእል ኣለካ ኢፒኤስ ከዓ እዚ ዝሰርሕ ዘሎ እዚ ባይታ እዩ ዘንፅፍ ዘሎ ህዝቢ ኤርትራ መፃኢኡ ዝውስነሉ ሃዋህው እዩ ንክፍጠር እምበሪ ኢፒኤስ ከም ፕሪኮንዲሽን እዚ ክግበር ኣለዎ እዚ ዘድልየና ኢሉ ትሰርሓሉ ክሳይ የብሉ ገዛ እርሱ ሓደ ፕሪኮንዲሽን ከዓ ተቐምጥ ሓደ ካብቲ ቅድመ ኩነት ብዙሕ ንርኢ ኢና ፌደራላዊ ስርዓት ብሉ ገለ ስርዓት ብሉ ብዙሕ ነገራት ኣሎ ሕጂ እስኹም ገዛ እርሱ ካብቲ ሓደ ብሓሳብ ደይ ስራሕካ ወይ ከዓ
دفلاليكا كاسي مالك حجي نهزب اللي حرتك على ساليخا تهزبي وسان هزب خوصن كونات بلاتفورم راح تفطر كتكل على كامبري بعد خان هزب وسيكا زيد ليكا زي هزب ارسال ليكم بز تخيلكم تزي كوينو دحر كوينو كل جزء تناي مفراسن تناي بحسب دايم مسرحنون قاتم سلازي بي اس كابزوم ترايتو مكرو تماهيرو سرح له سلازي كنعوتي نازب ملو تصفى ملو امنت كالن امالت ثانك حراي هو حوي ثانك يو كل كوال كاين ديكا انتي ماشي لكم ايرتراويا وريدنا زلو ايردي وريدنا دلو ايرتراويا حق كنزارب نحر كوينو سب متأمن تودلون كستاي تقولوني ها زي بلي ما تقولوني ها بعابيو بتزلو بجل او حجر سرعه سياس نهزب إسرا 30 عمت زدميلو لعلو 6 شح قيحتي دقو زخفللو تقليمو اكم درجه وليقولو حدث اتز تقالسلو علامه حزب إسرا كله يتقالسو نتز تقالسلو علامات تقليموس سبعو مسلو تجهيسو دحانسكي يخونيلو نزا هاجري طرح يتبتنني زا هاجري طرح كساي تخونني اي لولاونت هاجري طرح اي دثر إلو حزب إسرا كله تتصميمو تصنيفوس حجه انريو لنا واغا خفيلنا خاب ኢትዮጵያ ተገሊናስ ዋጋ خفيلو خاملسናር ዝዲና ሙፍት ዝበሎ ዘረባ ስልካ አይኮነን سياس لهم رئيسنا ጉዳይ سياس እንታይ ይሰራحلو ንፈልጦ ውዕል የለን ግን አካይድ ግን ንሪኦ ኣለና አክሽን سياس ላውደር ዘን ቮይስ ብሎ ጻዕዱ ካብ ነገርናስ ዝገብሩ ዘሎ ሁሉስ ንሪኦ ኣለና ሙሉእ ብሙሉእ ነገሩ ኣብ ጉዳይ ኢትዮጵያ ይእትዩ ንህዝቢ ኤርትራ ኣብ ቶታል ጥልመትን ክድዓትን ይዘኸይድ ሕጂ በአንጻሩ አንድ ሕሪና እዚ ደንብ ተቃውሞ ከንታ ይገብራሉ እንደ ሕሪልካ ካኒ ደንብ ተቃውሞካ ሁሉ ኣብ ክስታይ ራይት እዩ ማለት ሕጂ ህዝቢ ኤርትራ ብክልተ ይተጠልዩ እቲ ዘሎ መንግስቲ አትሊስት ካልእ ትረፍሲ እቲ ጭቆናን እቲ ገለን እንዳገበረስ ነታ ልዕላዊት ሃገር እንተዝ ዕቅባውን እኮ ሓደ ነገር እዩ ግን ጠሊሙ ወስ ቶታሊ ናብ ምንታይ ይኸይዳሎ ንሪኦ ኣለና ናብ ምንታይ ገፁ ይኸይዳሎ እዚ ደንብ ተቃውሞ ካኒ ክንዲ ንዕኡ ክዓግት ዝፍትን ቶታል ካኒ ማጆሪቲ ማለት እዩ ኩሉ ማለት ኣይኮንኩም ካኒ አንፎት ተጠፊው ሕጂ ህዝቢ ኤርትራ ብኩሉ ይተጠልዩ በዚ ደንብ ተቃውሞ ተጠሊሙሎ ሕጂ ኣብዛ ሰዓት እዚያስ የህዋትና እንታይ ይኮኑሎ ስደተኛ ህዋትና ኤርትራውያን ደዛረበሎም ሰብ ከማን የለ ደጣበቆሎም ሰብ ከማን የለ ኣብ ክንነቱ ሪያሊቲ ገዲፍካስ ንዘይ ኮነ ነገር ፋብሪኬት እንዳገበርካ ምጥባቂያት እዩ እቲ ደንብ ተቃውሞ ከም ንሪኦ ዘለና ማለት እዩ ብጣዕሚ ይሕዝነካ ሕጂ ካብዚ ተለጊስና ግን ንሕና ከም ህዝቢ ሲ እንታይ ኢና ክንገብር ዘለና ጥልመት ወበዚሑ በቃ ተዛዓበየ ጥልመት ተዛዓበየ ክድዓት ተገይሩ ህዝቢ ኤርትራ ንሕና ከም ህዝቢ ኢና ግን እንታይ ክገብሩ ዘለዎ ኮይኑ ኣነ ድስማዓኒ ብፍላይ እዚ ማእኸላይ ዕድመ ዘሎ ናትና ወለዶ ኣዝዩ ወሳኒ ወለዶ እዩ እቶም ክስታይ ዘምፅኡ ወለዶ እቶም ናፅነት ሃገር ዘምፅኡ ወለዶ ስቲል ምሳና ኮለሉ ብለው ክገብርዎ ዝኽእሉ ውስኒ ንሕና ግን እንታይ እንተንገብር መሓሸ ምበልኩ ወላ ሓደ ምንቅስቃስ ኢሚን ኣይኮነን ካብ ምጥላብ ሕጂ ግን ንሕናሲ ክንቋፃፀር ክንክእል ኣለና እዚ ነቲ ዘሎ ስልጣን ዝቋፃፀር ሕብረተሰብ ክንጥር ክንክእል ኣለና እዚ ንሕና ወለዶሲ ስቂሉ በብድበሎ በብድኸዶ ምንቅስቃስ ፈሪስዎ ፋሕ ዝብል ዓይነት ዘይኮነስ ነቲ ሓንሳእ ስልጣን ምስሃቦ ዝቋፃፀር ንሓንቲ ውድብ ምቁፅፃር ኢና ፅባሕልዎ ከመይ ጌርና ኢና ስርዓተ መንግስቲ ተኺልና እውን ክንቋፃፀሩ ስልጣን እኮ ባዕለገ ክቋፃፀሩ ክእል ኣለዎ ህዝቢ ስለዚ ህዝብና እውን እኮ ኣብ ኤርትራ እውን እኮ ከምኡ ኣጋጢሙ ህዝቢ ኤርትራ ሲ እጅጉ ሰብሲቡ ናፅነቱ እንጂ ናፅነት ምስ ኣምፅአ ግን ዋላቶም ናፅነት ዘምፅኡ ወለዶ ዝነበሩ ዋላቲ ህዝቢ ዋላቲ ተራ ዋላቲ ኣብ ፖለቲካ ዝነበረሲ ሪላክስ እዩ ኮይኑ እዚ ነገር እዚ ክተርፋሉ ልክዓኹም ኣብዚ ውድባት ከዓ እንታይ ንገብር መንበር ትኸውን መንበርሽፕ ትኸፍል ቁልዕ ኢልካ ኣይትሪእን ግን ክንቋፃፀር ክንክእል ኣለና ኣነ ሕጂ እንታይ ድብል ካብዚ ነገር እዚ ክንድሕን ከም ሕብረተሰብ ከይተወደብና ወላ ሓንቲ ክንገብር ኣይንኽእልን ዲና ክንውደብ ኢና ግን እቲ ቅድሚ ሕጂ ዘጋጥመና ጥልመት ከም ለሰንስ ለርንት ምሻሎ ከም መምሃሪ ተጠቒምና ካብኡ ከመይ ጌርና ንድሕሪ ሕጂ ጥልመት ኣየጋጥመና ንሰርሓሉ ባይታ ክንፈጥር ኣለና ፕላስ እዞም ዓበይቲ ኣቦታትና ናያታትናን ከዓ ምሳና ኣለዉ ምሽ ንዓኣቶም ካብ ምውካስ ሪሰርች ምግባር ኣብ ምንታይ ከም ተጠሊምኩም ኣብ ምንታይ ከም ተጋጊልኩም ሕብረተሰብ ኤርትራ ኣብዚ ወዲቑ ዘሎ ምክንያቱ
ጉዳይናስ ልዕሊ ዝውድብ ምፍራስ ገለ መለ ይኮነን ጽባሕ ንክኸውን ስርዓት ኢሳያስ ቀይርና እቲ ቀይርና ዝተኸልናዮ መንግስቲ ጠሊሙ ኣብ ካልኣይ ምልክ ክንኣቱ ንኽእል ሕድስ እዚ ነገር እዚ ሲሪየስ ንክንሪኦ ኣለና ልዕሊ ኣብ ውድብ ምጥላሚ ልዕሊ ኣብ ምንቅስቃስ ምጥላሚ እቲ ናህና ሕብረተሰብ ይክስራሕ ዘለዎ እቲ ሕብረተሰብ ክዕየይ ዘለዎ ጉዳይ ፖለቲኩ ዝቋፃፀር ሸለል ዘይብል ሕብረተሰብ ክንዓይን ክንሰርሕ ኣለና እየ ድብላ መፅናዕቲ ንግበር ኣብ መፅናዕቲ ዝተመርኮሰ ሲስተም ክነተኣታቱ ኣለና ከመይ ጌርና ንመንግስቲ ወይ ከዓ ነቲ ስልጣን ሂብናዮ ዘለና ነቲ መሪሕነትና ብከመይ ጌርና ንቋፃፀሮ ዱልዱል ዝኾነ ኣብ መፅናዕቲ ዝተመርኮሰ ዝኾነ ሲስተም ክነተኣታቱ ናይ ኩላና ሓላፍነት እዩ ከም ሓላፍነት ክንሰርሓሉ ኣለና ሓደ ነቶም ምሳና ዘለው ናይ ዕድመ ሰብ ፀጋ ኣብዚ ኩሉ ገድልን ክስታይን ዝነበሩ ንወከሶም ኮፍ ኣቢልና ኣበይኹም ጃጅ ኣይንግበሮም ኣብ ክንዲ ጃጅ ንገብሮ ንወከሶም ኣበይኹም ፌል ጌርኩም ኣበይ ጃ ነይራ ታጊጋ ኢልና ንርከባ ከይንደግማ ከዓ ንሕና ስትራቴጂ ንሓንፅፅ ካልኣይ ከዓ ዕውታት ዝኾኑ ሃገራት ከዓ ሪሰርች ንግበር ቴክኖሎጂ ኮሳላ ቴክኖሎጂ ዝተሰኣነ ነገር የለን ሪሰርች ጌርና ከዓኒ ዕውታት ሃገራት ከመይ ስለ ዝገበራ እየን ተዓዊቶም ናብ ዲሞክራሲ ክሰጋገሩ ኢሎም ኢልና ከዓ መፅናዕቲ ጌርና ምሁራት ኣይወሓዱና ብዙሓት ምሁራት ኣለው ከም ኤርትራውያን ግን ኮፍ ኢልና ተዛቲና መፅናዕቲ ጌርና ህዝቢ ዝኾነ ብፅሑፍ ብስኑድ ነገር ከነቅሕን ነንሕድሕና ክንጓሳጎስን ኣለና እምበር ካብ ምጥላምሲ ኣነ ደሰክፈኒ ሓቂ ንምዝራብ ኩልኩም ኤርትራውያን እዚ ውድብ ምፍራስ ገለ መለ ኣይኮነን ፅባሕ ንግሆው ናብታ ለውጢ ምፅና ኢልና ዝኩሉ ዋጋ ከፊልካ ለውጢ መፂሲ ከምኡ መሊስና ከይንጥለም ነዚ ዝኸውን ስትራቴጂ ሓንፂፅና ክንቃለስ ኣለና ዝብል ኣይ ቲንክ ወዲ ኣለኹ መባእ ሰዓትና እውን ኣኺላ ኣብ ሰዓትና ወዲና ይገርመካ ኣብ ሰዓትና ወዲና ነሽረኹም ላላ ዕድሩ ዛ ዝበልክያ ኣብዚ ብፍላይ ኤርትራውያን እንታይ ዝበሃል ምስሊ ኣሎ ተፋቐር ከም ኣሕዋት ሓሳሰብ ኮንጓና ዝበሃል ኣሎ ከም ኣሕዋት ከም ደቂ ሃገር ሓሳእ ንስራሕ ንፋቐር ኣይንበኣስ ግን ኣብቲ ስራሕና ከዓ ክንተሓሳሰብ ኣለና ከምኡ እንድሕር ሃልዩ እቲ ዝመርሕ ወይ ከዓ እቲ ዝፅይቕ ኣካል እውን ካብ ተሓታትነት ክድሕን ኢሉ ኣይክፅይቕን እዩ ማለት እዩ ግን ኣብ እቲ ስርዓት ዝተኣታተወ ሓንቲ ነገር ኣላ ዝኾነ ነገር ተሓቲትካስ ባዕልና ኣለናዮ ዋላ ብደገ ዝስማዕ እውን መንግስትና ኣለዎ መንግስትና ሒዝዎ ኣሎ ዝኾነ ናይ ህዝቢ ሕቶሲ ዝኾነ ነገር ክምለሰልካ ኣለዎ ዝኾነ ዝምልከቶ ኣካል ሒዝዎ ኣሎ መንግስትና ሒዝዎ ኣሎ ግን ዝሰርሖ ነገር የለን ኣይርአን ሕጂ ናይ ህዝቢ ኣብ ፖለቲካ ሃገርካ ምውሳእ ፖለቲካል ፓርቲሲፔሽን እቲ ክግበር ዘለዎ ምክንያቱ ጉዳይ ሃገርካ ተቆፃፂርካዮ ጉዳይ ሂወትካ ማለት እዩ ተንቆፃፀሩ ነርና ኢሳያስ ኮም ሽግር ኣይመለቕና ማለት እዩ ሕጂ ከምቲ ክትብል ፅናሕክሲ ከማና ደቂ ሰባት እዮም ዋላ ተመራሕትውን ከም ኩሉ ሰብ እዮም ጋገዩ ይኽእሉ ነገራት ክዕሽዎም ይኽእል ድኽመታት ክህልዎም ይኽእል ብዙሕ ነገራት ኣሎ ግን ህዝቢ ግን ኣይጋገን ኣብዚ ዘሎ ግን ህዝቢ ኣብ ናቱ ፖለቲካ ሃገሩ ክሳተፍ ክኽእል ኣለዎ እቲ ዝሳተፈሉ ሜካኒዝም ከዓ ካብቲ ሓደ ሆፕ ኣብኡ ብፅሓናኹም ኣምላኽ እግዚኣብሔር ምርጫ ሃገርካ ምስታፍ ዝረአ ነገር ጉድለታት ምዝራብ ምክንያቱ ድሕሪ ጉድለታት ስእልካ ሓሊፍካ ሕጂ ፅባሕ ንጎውን ነቲ ጉድለት ንክሽፍኑ ካልእ ገበን ካልእ ጉድለት እዮም ዝገብሩ ማለት እዩ ካልእ ኣብዚ ሰዓት እዚ ከም ኤርትራውያን ምቅላስ ኣብ ፖለቲካ ይኣቱን እዩ ዝብሉ ከዓ ብዙሓት ኣሎ ማለት ፖለቲካ ኣይኮነን ናይ ምንባር ሕቶ እዩ ናይ ሰርቫይቫል ሕቶ እዩ ከም ክትብልዮ ፅናሕሲ እቲ ሃገር ትቕፅል ድያ ኣይትቕፅል ድያ እዩ ዘሎ ትሕቶ ሕጂ እኮ ብር ናይ ፖለቲካ ሕቶ ይኮነ ፖለቲካ ተኣቲኻ ስልጣን ትወዳደር ተስዒርካ ተብል ተስዒርካ ትወፅእ እሱ ይኮነን ካብቲ ሓደ ናይ ኤክሳይስ እዚ ናይ ምንባር ሕቶ እዩ ናይ ቀፃልነት ሕቶ እዩ ንዕና ከም ህዝቢ ከም ሃገር ክንቅፅል ኢና ቅፅል እንዳሕቶ ኮይና ነቶም ክልተ ኤክስትሪም ዝኾነ ጫፋት ኣለዉ ሓደ እንታይ እቲ ኤክስትሪም ሓደ ጫፍ ስርዓት ብኢሳያስ ዝምራሕ ሓደ ግሩፕ ኣሎ ካልእ ኤክስትሪም ጫፍ ከዓ ናይቲ ሃገር ልዕላውነት ዘየገድሶ ሓይሊ ከዓ ኤክስትሪም ዝኾነ ግን እዚኦም ውሑዳት እዮም ታንቶ ይጠወስ ገይሩ ሕጂ እቲ ዝበዝሐ ኣብዚ ማእኸል ዘሎ እቲ ዝበዝሐ ህዝቢ ኤርትራ ኣብዚ ማእኸል ዘሎ እዚ ሕጂ እዚ ሓይሊ እዚ
نزوم كلتا اكستريم يكونوا حيلتات ናይ ጥፋኣት ሓይልታት ክስዕሮም ክኽእሉ ክሳዕሩሉ ኣይቀየሩን እሺ ነዚ ክንሰርሕ እንድሕር ኮይና ብፍላይ ብሕልፊ ኢሳያስ መርሖ ዘሎ ጉጅለ ካብ ፖለቲካ ኤርትራ ክእለኽ ክኽእል ኣሎ ኢሳያስ መርሖ ፖለቲካ ጉጅለ ካብ ኤርትራ ምእላይ ነቲ ዝሓለፈ ናይ 80 ዓመት ሽቁረራን ናይ ምስፍሕፋሕ ድሌትን ብኡ ዘጥፍእ ነገራት ምክንያቱ ከምቲ ዝበልከሲ ኢሳያስ ነዚ ኩነታት እዚ ይረአ ኣሎ ቤዚካሊ ህዝቢ ኤርትራ ካብቲ ሓደ ከብዲ ሓቂፉ ክሓድር ዘሎ ሃገር ትሕወስ እያ ሃገር ከደት ሃገር ከምዚኣ እዩ ዝፈልጦ ሃገር ስለዝፈቱ እዩ ማለት እዩ ስለዚ ንሕና ከም ኤርትራውያን ካብቲ ዘሎ ስርዓት ንሃገርና ከም ንሓሊ ሃገርና ክንከላኸል ከም ንኽእል ሃገርና ቀፃልነታ ክነውሕስ ከም ንኽእል ንሕና እውን እቲ ህዝቢ ክነርኢ ክንክእል ኣለና እቲ ህዝቢ ክሳተፍ ክእል ኣሎ ህዝቢ ተዘይተሳቲፉ تغني له تايم تاني ስለዚህ كلنا اذن اي ፖለቲካ حتى يكون ፖለቲካ ያጥኑ ፖለቲካ ይሳተፍኒ አይድግፍ አይቃወም ከለምታት ባህል ነገር ኖ ሲኮነ እዚ ናይ ቀጻልነት ናይ ሰርቫይቫል ሕቶይ ብኸሙ ዓይነት ደረጃ ክንሪኦ ክንክእል ኣለና ኣብዚ ኣብ ኩሉ ህዝቢ ኤርትራ ሰብ ሓደ ውድብ ወይ ካብ ኢፒኤስ ምፃ ማለት ኣይኮን ኩሉ ግን ክሰርሕ ክእል ኣለዎ ክውደብ ክእል ኣለዎ ኣብዚ ዝኣምነሉ ክሰርሕ ክእል ኣለዎ እቲ ዝኣምነሉ ስኻ ናይ ኤርትራ ሉዓላውነት ተረጋግፅን ፖለቲካዊ ኤርትራ ናብ ንብሩን ናብ ርጉኡን ዝወስድ ቃልሲ ኣተሓሳስባ ክኸውን ክእል ኣሎ ከምኡ ድሕር ጌርና ለውጢ ክመፅእ ክእል ልዕሊ ህዝቢ ዝኸይድ ስርዓት ክህሉ ይክእልን ካብ ኢሳያስ ዝኸፍኡ ስርዓታት እውን ነይሮም ከ ዝተፈላለዩ ሃገራት ግን እቲ ህዝቢ ኖ ኢሉ ዝተሳተፈ እዩ ማለት ስለዚ ህዝቢ ክሳተፍ ክኽእል ኣሎ ሃገሩ ከድሕን ክኽእል ኣለዎ ብሰዓት ደቃማይ ደጋፋይ እንዳበልካ ነና እዚ ድግፍ ማለት ሲ ኢሳያስ ድግፎት ኮንካ ብሰዓት እዚ ኤርትራ ትጥፋእ እዛ ዓይነት ሲዩ ኢሳያስ ይገብር ኣሎ እጂ ኤርትራ ንክትጠፍ ትድግፍ ድሕር ኮንካ አይደንቲንክ ሶ ማን ኤርትራ ትባሃል ማለት እቲ ሓደ ከዓ ኤርትራ ታሪኽ ይብላን ታሪኽ ኤርትራ ከጥፍእ ዝቃልስ ዝተኸፈለ ሽፍትነት ኢሉ ዝቃልስ ንዑ ክድምቲ ዝመፅእ ሓይሊ እንድሕር ኮይኑ ከዓ ኤርትራ ተሓሳስባ ኣይኮነን ማለት ስለዚ ብኤርትራ ተሓሳስባ ኣብ ናኦም ውድባት ይኹን ምንቅስቃሳት ክንሳተፍ ናይ ኩላና ሓላፍነት እዩ ምክንያቱ ንዝተወሰኑ ተወደቡ ኣብ ዝነጥፉ ከምዚኣ ድኾን ንገብሩ ከምዚኣ ድኾን ለውጢ ድኾን የምፁ እዛ ውድብ እዚኣ ድኾን ከምዚኣ ትሓይሽ እዚ ሰብ እዚ ድኾን ዝሓይሽ ደይምባዝ እቶም ሰባት እውን እኳ ሓገዝ ኣድልዮም ለውጢ ክተምፅእ ትኾንካስ ኣነ ንስኹም ክልቴና ኣለና ሳልሳይ ራብዓይቲ ንድሕር ተወሲኽና ዝያዳ ሓይሊ ህልውና ማለት ዝያዳ ከዓ ነድምዕ ማለት ስለዚ ኣብነና ኣምነሉ ፖለቲካዊ ውድብ ድዩ ምንቅስቃስ ድዩ ዝኾነ ነገራት ክንሳተፍ ክእል ኣለና ድሕር ተሳቲፍና እቲ ውፅኢት ንሪኦ ኣለና ይኽብደሊ ታንክ ዩ ቴንክ ዩ ሞባ ሓወይታ ሰዓትና ከይዳ እምበር ብዙሕ ዝበሃል ነገር ነይሩ ሓንቲ ለግን ክዓፅዋ እዛ መደብና ማለት እዩ ትደልዩ ነገር ባዕልኻ ኢኻ ትገብሮ ህዝቢ ኤርትራ ሰብ ክገብረልካ ኣይትፀበ ኣይኮነን ዶ ሰብ ገይረልካሲ ባዕልኻ ተቃሊስካ ዘምፃኻዮ ከማን ሰሪ ኣብ ክሳይና ሳብ ዝወዲቕና ኣለና ማለት እዩ ሕጂ ሰሪ ዘይምስታፍና ህዝቢ ኤርትራ ኣለርት ኮይኑ ኣብቲ መጀመርያ ናፅነት ተደሓትት ነይሩ ኣብዛይ ምወደቕና ነርና ንኸውን ሕጂ ከዓኒ ኩላና ኤርትራውያን ትንደልዮ ነገር ባዕልና ኢና ንገብሮ ሰብ ክገብረልና ኣይንፀበ ጉዳይ ኤርትራ ከዓኒ ኩሉ ሻዕነ ደጋጊሙ ከም ዝብሎ ናይ ፖለቲካ ጉዳይ ኣይኮነን ናይ ህላውነት ጉዳይ እዩ ከም ህዝቢ ክንህሉ ኣለና ስደተኛ ኮይና ክንነብር ኣይኮንናን ተሰሪሕና ማለት ሰብነናቱ መሬት ኣለዎ እዞም ምዕቡላት ዓለም ተሰዲድና መፂናዮም ዘለና እኮ ጉዳይ ዓዶም ኣክቲቭሊ ስለዝሰርሑ ኣብ ጉዳይ ፖለቲካዎም ስለዝተቋፃፀሩ ሃገሮም ስለዘማዕበሉ እዮም ምዕቡላት ኮይኖም እምበር ከማና ብርኣያ ስላሴ ዝተፈጠሩ ፍጡራት እዮም ንሕና ከዓ ስደተኛ ኮይና መፂናዮም ከማን ገለገሊኦም ከምናህና ፀጋ ዘለዎ ሃገር ዘለዎ ከማን ኣይኮነን ተሰዲድና ክንመፅኦም ተሰዲዶም እዮም ዝመፁና ነይሩ ቀደም እኮ ብኮሎኒ ክገብሩና ክመፁ ከለዉ እኮ ዋላ ኮሎናይዘር ዝኾኑ ስደተኛ እዮም ስደተኛ ኮይኖም እዮም መፅኦም ኣብደይ ዓዶም እዮም መፅኦም ዋላ ኮሎናይዝ ክገብሩና ምፁ ንምንታይ ብሂቦምና ንምንታይ ሃሪፎምና ድህረት ነገር ስለዘለና መፅኦም ኮሎናይዝ ገይሮምና ማለት እዩ ሕጂ ንሕና ክንገብሮ ዘለና ከም ኤርትራውያን እዚ ኩሉ ፀጋታት ከለና እዚ ኩሉ ፅቡቅ ነገር ከለናስ ስደተኛ ገይሩና ዘሎ ፖለቲካ ዓድና ምሕደራ ዓድና የሕሊፍና ንኣራዊት ስለዝሃብና ስለዚ እዚ ነገር እዚ ጠጠው ክብል ኣለዎ ንሕናስ ቦቦታና ኣለና እምነት ኣለና ምሽ ኤርትራውያን ገሌና ስላም ገሌና ክርስቲያንና እንታይ ንብል
توهبتنا مريتنا هنا أملاك دهبنا مريتنا إكثر أباينا تفجرنا أباينا تدخلنا أبا حقوتاتنا بايم تقابل سلازي نحنا قديفنا خنسدد ديكونا زل الناس اللي كعمتي متحف قدوستي قرآن للناس نمدرس عيان سرحيان كن عيا كن سرحة كن محضرة عبد صراحة قال أتلو خبري أملاح نمدرنا لهذا الناس قديفنا خنوص ديكونا كن عيا كن سرحة كن نبرلا كن محضرة إلى إجابير نمدرنا حين سلازي كان حبرة سب إذا نقبر لنا عاد دقائق كبرتك أبز تسديدنا لنا نحنا نالباش مس عدنا كونكشن سلازلنا دحن دخول ناس معنا يكون جن إتهم دقنا جن بناي من نتقولوا أن تسأي يمكن بريح وات إذا نقدر إذا نرأيه تنزولنا نرأي لنا دقنا سي أبزي عدهم عد دقائق كبرتك بناي من نتقولوا كسأيو لك كنتم عدهم عودهم زي فرتو دق خالق زي قطعت مش قصة نفسها متحات لا تسمع ما بدين مريتهم كنوبرو كم زحمة من نجارين كنك على شغلي كبار عدنا هنملس عدنا هنمعبل عدنا هنسرح كنك على سكبارنا من أربعش متشينا زولي مثلنا يكون زكن متاعي بزح واقع خفلنا يكب زوم ستة لنا نجيزيهم متش أكاي خدي إذا سب عدقة حزبها فرق نفسها متش ما يتسبحنيها فرقي عليك زمرك أبيرتها وين نتساقي مسها بين هذه القصة إسكات حضر مالك هيكون أبرو خاني مزا دقناو نصل متانا دقناس ابز بناي ايدنتيتي كرايسيس ويك اب نفس متحات كساوي نغلفول مهنيات ولا حد يله منالباش اتم عدم كملوس زيدليو او عدم كنبرو زيكلو نقطوا صغم زلوم افريقيا سدتنياتات ناتهم ጉዳይ ካልእ ክኸውን ይኽእል ንሕና ግን ኣብ ዓድና ኮሪዕና ክንነብር ንኽእል ሕብረተሰብ ኢና ሰርፍታ ናይታ ዓድና ፖለቲካ ደምስታትና ኢና ኣብዚ ኣወዲና ስለዚ እዚ ነገር ዝጠጠው ክብል ኣለዎ ኩልኻ ኤርትራዊ እጅግ ሀሰብሲብ ከጉዳይ ዓድኻ ከተተሓሓዙ ትላለህ ከዞም ተሰሪድና ደለና ዓድና ክንምለስ እና ደኣኸ ሓስብ ዘለና እምበር ኣብዚ መጪእና ስለ ዘሎ ኣነ ፖለቲካ ከኣቱ ይደልኒ ኣነ ክዛረብ ኣይደልኒ ኖ ፖለቲካ ምዝራብ ደምዝራብ ጽድቅ ይኮነን ፖለቲካ ምዝራብካ ሓጢያት ኣይኮነን ጉቡእ መሰል ከም ዜጋ ከም ኤርትራዊ መሰልና ክንዛረብ ኣለና ፖለቲካና ክንቆፃፀሮም ክላለና ክንኣትዎ ክላለና እዚ ጉዳይ ደጋፋይን ተቃዋማይን ኣይኮነን ጉዳይ ሃገሪና ንዛረብ ዘለና ጉዳይ መንግስቲ ይኮን ንመንግስቲ ምድጋፍን ምቋምን ካሊ ከም ሃገርን ከም ህዝብን ምቕጻል ከኣካሊ ዝደገፍ ሕሉፍ ሃገራዊ ይኮነ ዝተቃወሙ ከኣኒ ትሕቲ ሃገራዊ ይኮነን ከምዚ ዝበሃል ማለት ምናልባሽ ዝቃወም ከዋን ዝያዳ ሃገራዊ ከምኡ ዝበሃል ነገር ካብ እምሮና ኣውፂና ጉዳይ ደጋፋይን ተቃዋማይን ዘይኮነ ኣይኮነን ዶቶም ኣብ ሓደ ተቃወምቲ ኢልና ወፂና ዘለና ገፅና ኣሊዕና ሲ እቶም ደገፍቲ ሕዋትና ክንዘራረብ ግባአና ፕሊስ ንዘራረበሉ ግዜ መፅሒ ግዜ እዩ ሰዓት እዩ ንዘራረብ ንወሃሃድ ሃገርና ከመይ ጌርና ካብዚ ኣንፀላሊዋ ዘሎ ደበና ነውፅኣ ልዕላውነት ሃገርና ልዕላውነት ህዝብና ከመይ ጌርና ሓሊና ከም ህዝቢ ንቐፅል ኢልና ክንዛተ ኣይ ቲንክ ታሪክ ግዜን ብጠልቦ ነገሪ ብፍላይ ከዓ እዞም ኣብ ማእኸላይ ዕድመ ዘለና ግቡእና ንግበር ስኢልና ኣይንርአ ክብል እየ ዝደሊ ኣይ ቲንክ ሕቶታትኩም ምተቐበልና ግን ሸውዓተ ሚኒት ከማን ኣቢልና ኣለና ኣዛይድና ኣለና ካብቲ ክንፀንሖ ዝግባአና ኣድላይ ተኮይኑ ከምዚ መሊስና ክንወፅእ ኢና ሕቶታትኩም ከዓኒ እስቲል ፀሓፍዎ ብፅሑፍ ክንምልሰልኩም ንኽእል ኢና ከምዚ እውን ወፂና ክንምልስ ንኽእል ኢና ብዝተኻእለ መጠን ሓንቲ ሰሙን እንዳፀቐጥና ኣብ ክልተ ሰሙን መደባት ኣድላይ ኢልና ዝሓሰብናዮ መደባት እንዳሓዝና ክንወፅእ ክንፍትን ኢና ኣገዳሲ ነገር እንድሕር ሃልዩ ኮይኑ ከዓ ሜቢ ትሕቲ ሰሙን ክንወፅእ ንኽእል ኢና ስለዚ ከም ኣድላይነቱ ኣናውንስ እንዳገበርና ክንወፅእ ኢና ኣይ ቲንክ ዕጊብናኩም ክንከውን ተስፋ ንገብር እንድሕር ደዓግልኩም ከዓ ስቲል ሕተቱና ቴንክ ዩ ስለ ዝተኸታተልኩምና ብጣዕሚ ኢና ንምስግነኩም ኣይ ቲንክ ንሕጂ ኣብዚኣ ክትኣኽለና እያ ሕቶታትኩም ዘይምቕባልና ግን ሶሪ ነታ ግዜ ከይዳ ካልእ ኮሚትመንት ከዓ ስለ ዘሎ እምበር ንፀናሕና ነርና ንዝኾነ ቴንክ ዩ كلهم ثانك يو الجاب زاد أهلنا ما بقى شاور لهم مو نعطوا ثانك يو يدو كلاتهم كانت لنا تصنعوا أنا مسكين جن تناي مودعتا من الأختنا نتاع نسرح مودب لو تنمس لو تخيمت أنا كل بعليمة سلازي نوعهم كبركعة عاون بقعتها من أخذ زلي ثانك يو يدو كلاتهم كا ثانك يو يعني تاو
መካዶ ዘይኮነ ትሕቶ እንታይ ተዓዚብካ ኣብቲ ትቅምቶ ብሂወት ከለና መይቶም ዝበሉና ይመስገን ፈጣሪ ነስተንፍስ ኣለና ኤርትራዊ አይደልን ይቀመም ቀደም ተቃሚሙ በዓጽመደም ንሽተፈራሪና ረፈረንደም ሰማይና ፈድምደም ተገዲና ንስለ ዛርስቲ ከፊልና ላክልተ መስዋዕቲ አታዝ ህዝቢ ክምስገን ኣለዎ እንካ ዝብል ጎዲልዎን ከሎ ዘይቀደም ሲጾሙ ናሓደረ ሰውራ ዘዳረረ ዘየለው ምሳና ነበሩ ንዘለዓለም ምስከይ ይዘከሩ መንእሰይ ኤርትራ ጉቡኡ ፈጺሙ ክጥውራ ስድራ ዘይተሓስበ ግና ናጤባ ወሪዱ ብዶብ ኣሳቢቡ ዘዕንቅፍ መንገዱ በደልትና ክንዲ ዝናስሑ ንጥፍኣትና ኢደም ዝዝርግሑ መንእሰይ ክስደት ተጓሕጒሑ ገዛና ክሕኩሑ ቀደም ይብሎም ዝተሰደ ክምለስ ይጽባሕ በብሓደ ውላድ ሰዋታ ዓርከ መዘናይ ገዲም እንዲ ማዕረ ተጋዳላይ ካብ ዘገልግል መዓስ ከውሒዱ እንተ ዘይዛይዱ ዘገልገለት ዝተጋደለ ይኽበረለይ ዋጋ ዝኸፈለ ኤረይና ዓኺ ሒዛ ዓደይና ዓኺ ሒዛ ዝጊድብላ ትቓንዛ ስደራረዛ ኣምበላየ ኾርዒዳ ሽኮ እግራ ዝያዳ ንዓና እንድያ ወሊዳ ከይርከብ ዝኸብዳ ሕግ እንዳባሉ ጎም ቀይድ በተኽ ክታምና ቢርናሉ ነብስ ወከፍ ከኒቦም ደሞ በዓል መትከኽ ነባጉም ባሕና በሉ ዛግራ ዕንክሊል መሪፆም ሰብ ጽሩራ ትዘሐዝለኪሞም ማስድራ ኣብቲ ውዕሎ ነበረ ምሳይ ጸውዕሉ ነቲ ብጻ ኣደይ ዘይብሉ ሓብተይ ዝኾነ እታ ብፀይተ ናበይ ናበለት ዝርንዛሕ ዝነብዑ ከም ናይ ሓርገዝ ኣብ መንጎና ኣለዉ ተባላለት ኣብቲ ውዕሎ ነበረ ምሳይ ኣበየሉ እቲ ብጻይ ምሳይ ውዒና ምሳይ ፍቕኒ ሓብተይ መዓር ክትፍተወኒ كم قلب كان مدكل كاتنا زي صحية لنا زي صحية زي تصحية لنا زي صحية بابا زي أنا ينبوي أبتوع